መርሓባ የሕዋተይ፣ ኣብዚ ዘለኹሞ ሰላም ክትህልውለይ ተስፋ ይገብር። ሎም መዓልቲ ከዓ ዝተፈጸመ ኣብ ጀርመን ክነግረኩም ይደሊ። ኣብ ዝተፈላለየ ከተማታት ንዓና ኸማን ያ ከም ሓበሬታ ክኾነና፣ ካብ ኩሉ ከዓ እቲ ጉዳይ ዘሎ ኣብ ጀርመን ክርድኣና ብሓፈሻዊ ማለት እዩ። እቲ ፖለቲካ ዝብል ዘሎ ከዓ ኣብዚ ጉዳይ ኣብ መወዳእታ ክነግረኩም እየ ማለት እዩ። ብሰንኪ እዚ ኢታት ኣብ ሚልሪሽታት ባያን ኡንተርፍራንክን ትፈልጥዎ ትኾኑ። ሎሚ መዓልቲ ሰዓት 7:30 ሓደ መንእሰይ ወዲ 21 ዓመት ናብ ሓንቲ ካምፕኒ፣ ናብ ሓንቲ ትካል ኣትዩ ንዝተፈላለዩ ሰባት ሃሪምዎም ዝኾነ ነገር፣ በሊሕ ዝኾነ ኢሎም፣ ካራ ኣይበሉን፣ በሊሕ ነገር ማለት እዩ። በሊሕ ዝኾነ ነገር ሃሪሙ ማለት እዩ። ሓንቲ ሰበይቲ 59 ዕድሚኣ ሽዑ ሽዑ ዓሪፋ፣ እቲኦም ካልኦት ከዓኒ ሰለስተ ብጣዕሚ ከቢድ ተጎዲኦም ኣለዉ። ኩሉ ሙሉ ሓሙሽተ ሰባት እዩ ጎዲእዎም ዘሎ። እቲኦም ሰለስተ ከዓ ሆስፒታል ኣለዉ ማለት እዩ። እቲ ምኽንያት ከምኡ ምግባሩ ኣይተረድኦምን ኣሎ። ሃንደበት እዩ ነይሩ። ናብቲ ትካል ኣትዩ ከምኡ ፈጺሙ ማለት እዩ። እቲኣ ትካል ከዓኒ ከምዚ ናይ ኤሌክትሪክ ትካል እያ ነይራ፣ ሽትሮምፈርሶርገር ናይቲ ከባቢ ማለት እዩ። And ሕጂ እቲኦም ፖሊስ፣ ክሪሚናል ፖሊሳይ ኡን ሽታትስኣንቫልትሻፍት እቲ ጉዳይ ሒዞሞ ኣለዉ ማለት እዩ። እዚ ቆልዓ ወዲ ጀርመን እዩ ነይሩ። ግን ቅድሚ ጀርመናዊ እዩ ምባሎም ድሮ ክንደይ ዘረባ፣ ክንደይ ኮመንት ኣንጻር ወጻእተኛታት ይጽሕፉ ኣለዉ ማለት እዩ። ሕጂ ግን ወዲ ጀርመን ምዃኑ ኣረጋጊጾም ኣብ ዜና ከዓ መሊሶም ኣምጽእሞ ማለት እዩ። ከምኡ ከዓ ኣብ ሪሸልስዶርፍ ኦስትሄስን ቪልደክ ንእሽተይ ከተማ እያ፣ ትፈልጥዎ ትኾኑ። ንእሽተይ ገጠር እያ ክትብላ ትኽእል ኢኻ። ኣብ ማእኸል በረኻ እያ ትርከብ። ክልተ ሰባት ኣብ በረኻ ጥቓ ገዝኦም፣ ኣብቲ ገምገም በረኻ እዮም ነይሮም ዝቕመጡ። ኣብኡ ጥቓ ገዝኦም ናቶም ሬሳ ተረኺቡ ኣሎ። ብዛዕባ እቲኦም ሰባት ብዙሕ ዝፍለጥ ነገር የለን። መን እዮም ማለት ኣብቲ ዜና ኣይመፅን ኣሎ። ክልተ ሰባት ጥራይ ዝብል ዘሎ እቲ ዜና። ቀቅድሚኡ ግን ከዓ ኣብቲ ከባቢ ሓንቲ ዝነደደት ማኪና ረኺቦም ኣለዉ። ሕጂ ዝጥርጥሩ ዘለዉ እቲኦም ኣብ ኮመንት ገለ እንድሕር ኣንቢብካ፣ እቲ ዝቐተሎም ዶኒ እዚኣ ማኪና ገይሩ ሃዲሙ፣ ደሓር ከዓ ኣንዲድዋ መታን እቲ ናቱ ክስታይ፣ እቲ ናቱ ዝኾነ ፊንገርፕሪንት ድዩ ዓሸራ ድዩ ኣብቲ ማኪና ከይርከብ እሱ ዶ ምኽንያት ይኸውን ኢሎም ጥርጠራ ኣትዮም ኣለዉ። ኣብዚ ከዓኒ ገና ኣይተፈለጠን ኣሎ፣ ግን ድሮ ወጻእተኛ እዩ ዝኸውን፣ ወዲ ዝዓዲ እዩ ዝኸውን፣ ወዲ ዝዓዲ እዩ ዝኸውን ኢሎም ድሮ ኣብ ጥርጣረን ኣብ ያ ጸለመን እቲ ሰብ ይኣትዋ ኣሎ ማለት እዩ። ስለ ብብዝሒ ከምዚኢታት ዝፍጸም ዘሎ ኣብ ጀርመን ቀልጢፎም ናብ ውሱናት ሃገራት እዚ ጉዳይ ከጸግዕዎ ይደልዩ። ካብ ከምዚ ዓዲ እዩ ዝኸውን፣ ስደተኛ እዩ ዝኸውን፣ ኢዱ ዝሃበ ኣብዚ ቀረባ ግዜ ገለ ምሽ ኣለኩም ውሱን ዓድታት ከዓ ኣብኡ ይጠቕሱ ማለት እዩ። እዚ ከዓ ሓቂ ሓይሽ ክልኩል እዩ ኣብ ጀርመን፣ ግን እቲ ጽልኢ ናብ ከምኡ የድህቦም ኣሎ ማለት እዩ። ኣብ ኢንተርኔት ከዓ ከምዚ ነጻ ዝመሰለካ፣ ሕጊ ዘየለ ስለ ዝመስለካ ዘይከውን ኮመንት ሓድግ፣ ግን ዝኾነ ኮመንት ክሕትተካ ይኽእል እዩ። እዚ ከዓ ንዓና ትምህርቲ ክኾነና ኣሎ። ኣብ መወዳእታ መሊሰ ሓደ ጉዳይ ክብል እየ ብዛዕባ እዚ ማለት እዩ። ኣብ ሽቬሪን ከዓኒ ንእሽተይ ዓዲ፣ እሳ ኸማን ኣብ ባያን ማለት እያ፣ ባቫርያ ትብልዎ ንስኻትኩም፣ ወይ ባያን ሚንሽን ትብልዎ፣ ግን ባያን እዩ ዝበሃል። ባያን ሚንሽን እቲኦም ናይ ኩዕሶ እዮም። ባይ ዘ ወይ እዚኣ ከዓ ክእርመኩም። ወዲ ኣልጀርያ ወዲ 24 ዓመት ሰንበት ንግሆ ናብ ሽትራስንባን ተሰቒሉ። ኣብቲ ሽትራስንባን ምስ ተሰቐለ ከዓ ቅድሚኡ እዚ ንእሽተይ ካኔስታ ካብ እንዳ ቤንዚን ከምዚ ቤንዚን ገዚኡ ነይሩ። ሽዑ ኣብቲ ናይ ቢራ ጥርሙስ እቲ ቤንዚን ያ ገይርዎ ማለት እዩ። ኣብኡ ምስ ኣተወ ኣብቲ ሽትራስንባን ከዓኒ ናብ ነብሱ ኩዕዎ። ናብ ነብሱ ምስ ከዓዎ ከዓ ከንድዶ ፈቲኑ እቲ ቤንዚን ማለት እዩ። ሕጂ ኣይተረድኦምን ኣሎ። ኣድሒኖሞ እዮም። ሰብ ቀልጢፎም ፖሊስ ጸዊዖም ክድሕን ክኢሉ። እዚ መንእሰይ ግን ኣብ ያ እግሩ ድዩ ገለ ኣብ ገሊኡ ነብሱ ነዲዱ ኣሎ፣ ግን ወሲዶሞ ኣምቡላንስ ማለት እዩ። ግን ናይ ጥዕና ምልክት ዘይብሉ እዩ ዝመስል ብናተይ ርእይቶ ወይ ርድኢት። ሶ ግን ንሳቶም ከዓ ናይ ያ፣ ከምዚ ናይ ቴሮር ናይ ምስልምና ዶ ይኸውን፣ ነቲኣ ስትራስንባን ከባርዓ ዶ ነይሩ ደልዩ ይኸውን ይበሃል ኣሎ። ብሕጂ ግን ክንሰምዕ ንኸውን ኢና። መቸም ተኣሲሩ ኣሎ፣ ኣብ ሆስፒታል ኣሎ፣ ኣብ ሆስፒታል ኣሎ። ተኣሲሩ ዘይኮነስ ይሕክምዎ ኣለዉ ማለት እዩ። ኣብ ክሬፍልድ ከኣኒ ከምኡ ዝተኣመሳሰለ፣ ሕጂ ሎሚ እዩ ነይሩ እዚ ኸማን፣ ክልተ፣ ሰለስተ ሰብኡት ይሃድሙ ነይሮም ማለት እዩ። ብማኪና ንሓሙሽተ ሰባት ናብ የማን እንዳኸዱ፣ ከምዚ ሳቶም ሳማፎሮ ይሰግሩ ነይሮም እቲኦም ሓሙሽተ ሰባት። እቲኣ ማኪና ከዓ ናብ የማን ትኸይድ ነይራ። ቀጠልያ እዩ ነይሩ። ግን ነቲኦም ሰባት ኖርማል እቲኣ ማኪና ጠጦ ክትብል ነይርዋ ክሳብ እሳቶም ዝሰግሩ። እሳቶም ከዓ ደድሕሪ እቲኦም ሰባት ናብ የማን ክትኸይድ ይፍቀደላ ነይሩ። እሳቶም ግን ትኺሎም ናብቲኦም ሰባት ኣትዮም ማለት እዩ። ናብ ሓሙሽተኦም ሃሪሞሞም። ግን፣ ያ፣ ማለት ኣይተቐተሉን፣ ግን ድሒኖም ክትብል ትኽእል ኢኻ። ድሒኖም፣ ደድሕሪኡ ግን ምስ ሃረምዎም ሃዲሞም ማለት እዩ። እሳቶም ከዓ ድሕር ኢሎም ምስ ተሃረሙ ማለት እዩ። ማለት ንነብሶም ከድሕኑ ክኢሎም። እቲኦም ሰባት፣ ሰለስተ ሰባት ግን በቲኣ ማኪና ሃዲሞም ብኡ ገይሮም ኣይጸንሑን። ከዓ ቀልጢፉ ወተሃደር ጀርመን ሒዝዎም። እዚኦም ሰባት ከማን ወጻእተኛታት እዮም። እቲ ቀንዲ ምኽንያት ከምኡ ምግባሮም ግን ናይ ቴሮር ገለ ዘይኮነ፣ ቅድሚኡ ምስ ካልኦት ሰባት ተሃሪሞም ነይሮም፣ ተባኢሶም ነይሮም። ድሕሪ እቲ ባእሲ ከዓ ክሃድሙ ኢሎም እዮም ክንድዚ ተሃዊኾም ነይሮም ማለት እዩ። ግን፣ ያ፣ ሕጂ ተታሒዞም ኣለዉ ማለት እዩ። እቲ ጉዳይ ይፍተሽ ኣሎ። ኣብዚ ዓዲ እዚ ከዓኒ ኣንኳይ ሰብ ሃሪምካ ክትሃድም ስኒ ማኪና ሃሪምካ ከማን ክትሃድም ኣይፍቀድን እዩ። ፋረርፍሉኽት ይበሃል እዚ። እሱ ከማን ከቢድ መቕጻዕቲ እዩ ዘለዎ። ወይ ዝኾነ ዘይናትካ ዝኾነ ኣቕሓ ኣብ ጽርግያ ከማን እንድሕር ክስታይ ጌርካ ስኒ እንታይ ዝበሃል፣ ያ፣ ኣባላሽኻ በቲኣ ማኪና ክተመዝግቦ ኣለካ፣ ክትነግር ኣለካ፣ ወይ ኣብኡ ዝኾነ ናትካ ሽም ክትልጥፍ ኣለካ፣ ኮንታክት ክገብሩኻ መታን ክኽእሉ። ማኪና እንድሕር ኮይና ወይ ንፖሊስ ክትሕብር ኣለካ እዩ ዝብል። ሰብ እንድሕር ርኤካ ከዓ ክነግረልካ ክእል እዩ። ፋረርፍሉኽት ንሰብ እንድሕር ከምኡ ጌርካ ከዓ ዝገደደ ንሓሙሽተ ሰባት ከምዚ ጎኒፅካዮም ብማኪና ክትሃድም ከዓ ዘይፍቀድ ነገር እዩ። ሶ ቀሊል ጉዳይ ኣይኮነን። እዚኦም ከማን ተኣሲሮም ኣለዉ። ወጻእተኛታት እዮም ነይሮም እዚኦም ከዓ። ኣብ ቤርሊን ከዓኒ ሰሚዕኩሞ ትኾኑ ደቂ ቤርሊን ዘለኹም፣ ኣብቲ ከባቢ ኩርፍዩርስተንዳም ሲቲ ቬስት ኣብኡ ከዓ ኩሉ እቲ ከባቢ ተዓጽዩ ኣሎ። ሎሚ መዓልቲ፣ ያ፣ ዝተፈላለዩ ሰባት፣ ክስታይ ሓንቲ ጌልድትራንስፖርተር ገንዘብ ዘግዕዛ ኣብቲ ጥቓ ዶይቸ ባንክ ማለት እዩ። ዶይቸ ባንክ ኣለዉ። ካብኡ ከዓ ገንዘብ ትራንስፖርት ክገብሩ ከለዉ ነቲኣ ዓባይ ማኪና ገንዘብ ካብ ሓደ ባንክ ናብ ሓደ ባንክ ዝዝርግሓ ንዓኣ ክሰርቅዋ ፈቲኖም ወይ ያ ራብ ኢባፋል ይበሃል እዚ። እሳቶም ከዓኒ ሃዲሞም ኣለዉ፣ ኣይተረኸቡን ኣለዉ፣ ግን ይድለዩ ኣለዉ ማለት እዩ። ሓበሬታ ዝተፈላለየ መፂዎም ኣሎ ነቲኦም ፖሊስ ማለት እዩ። ሶ፣ መወዳእታ ከዓኒ ቅድሚ ወርሒ ዝተፈጸመ እሱ ኸማን ኣብ ክሬፌልድ እዩ ነይሩ። ኣብ ክሬፌልድ ብጣዕሚ ዘሕዝን ጉዳይ እሱ ኸማን፣ ሓደ ወዲ ኣፍጋኒስታን ኣብቲ ስርሑ እዩ ነይሩ ኣብኡ። ኒውዮርካ ኩላትኩም ትፈልጥዎ ኢኹም። ኣብ ዝኾነ ከተማ፣ ዓቢ ከተማታት ኒውዮርካ፣ ናይ ክዳውንቲ፣ ናይ ጫማ ገለ ክስታይ ኣሎ ማለት እዩ። ናይ ስፖርት መብዛሕትኡ ኣብኡ ዝሸጥዎ ወይ ጂንስ፣ ዱካን ኣብኡ ዝሰርሕ ዝነበረ ሓደ ወዲ ኣፍጋኒስታን መንእሰይ፣ ኩሉ ምስ ተዓጸወ ከባቢ ሰዓት 8 እዮም ዝዓጽዉ። ናብቲ ሓላፊት ናብ ላዕሊ ኸይዱ እቲ ገንዘብ ኩሉ ናይቲ መዓልቲ ዝተሸጠ ኣቕሓታት ማለት እዩ። እቲ ካሳ እሳ እንዳፈቐደቶ ማለት ድኳን እንዳዓጸዉ እንዲ ነይሩ ደድሕሪ ሰዓት 8 ማለት እዩ። ናብ ላዕሊ ሰላሕ ኢሉ ኸይዱ ብካራ ሃሪምዋ ሽዑ ሽዑ ዓሪፋ። እሱ ኸዓ ሃዲሙ ደም ኣብ ኢዱ ስለ ዝነበረ፣ ኩሉ ተጸይቑ ስለ ዝነበረ ኸዓ እቲ ሰብ እንዳሃደመ ከሎ ምስቲ ገንዘብ ሒዙ ተረዲእዎ ቀልጢፉ ንመንግስቲ ሓቢሩ። እሱ ኸዓ ሽዑ ሽዑ ተኣሲሩ ማለት እዩ። በዓል እዚ ኢታት ከዓኒ እዩ ዘፍርሖም ዘሎ ነቲኦም ጀርመን። ብኸምኡ ኸዓ እቲ ጽልኢ እንዳበዝሐ ይመጽእ ኣሎ። ከምዚ ንሪኦ ዘለና እንድሕር ዜና ዘይትከታተሉ ኮይንኩም፣ ማለት ትከታተሉ እንድሕር ኮይንኩም ትርእይዎ ኣለኹም ባዕልኹም። ኣብቲ ኮመንት ከማን ኣብ ገሊኡ ብጣዕሚ እቲ ጽልእስ ብጣዕሚ ከም ዘሎ ምሻለኩም እቲ ገሊኡ ዘሰንብደካ ኮመንት ኣሎ ማለት እዩ። ሶ ሕጂ ዓይኒ ብዓይኒ ስኒ ብስኒ ኮይኑ ኣሎ ኣብ መንጎ ወጻእተኛታትን ኣብ መንጎ ጀርመናውያን። ድማ ቀልጢፎም ከዓ ዝኾነ ገበን እንድሕር ተፈጺሙ፣ በቃ እዚስ ወዲ እዚ ዓዲ እዩ ዝኸውን፣ ክስከ ንጠርጥር፣ እዚ ከ ፍሉጥ እዩ፣ ካብዚ ዓዲ እዩ ዝኸውን፣ እቲ ስታቲስቲክ ፍሉጥ እዩ ገለ እንዳበሉ፣ ከምዚ ቅድሚ ሕጂ ኣብ ሃምቡርግ እቲኣ ሰበይቲ ትዝክርዋ እንድሕር ኮይንኩም፣ 17 ሰባት ካብ ብሬመን ዝመጸት ኣብ ባቡር ምሽ ሃሪማ፣ ማለትስኒ፣ ሽዑ እንታይ ኢሎም፣ ያ ሓደ ሰብኣይ ሓጊዝዋ ይኸውን፣ ብሓንሳብ ኮይኖም እዮም ቴሮ ኣንሽላ ክገብሩ ደልዮም፣ ገለ ክንደይ ጥርጣረ ነይሩ። ናይ ኣስላም ዶ ገለ ኣጋጣሚ ከዓ ስለ ተሸፊና ዝነበረት ከምዚ ቆቢዕ ዓይነት ጌራ ነይራ። ሶ እዚ ግን ኣብ መወዳእታ ኩሉ ምስ ፈተሽዎ ጀርመናዊት ከም ዝኾነት፣ ድሕሪኡ ኸማን እቲ ዜና ዘግ ኢሉ፣ ማለትስ ብዙሕ ኣይትሰምዕን ኢኻ ነርካ። ድሕሪኡ፣ ድሕሪ ክንደዮም ግን ጀርመናዊት ምዃና፣ ናይ እምሮ ጸገም ነይርዋ። ኣብ ዝተፈላለየ ግዜ ሽዑ ኸማን ኣብቲ ግዜ እቲ ካብ ሕክምና ኣብ ቀረባ ግዜ ኣብ ወፅያ ናይ እምሮ ሕክምና ነይርዋ። ሶ ብሰንኪ ከምኡ እያ ከዓ ከምኡ ጌራ ማለት እዩ ክትብል ትኽእል ኢኻ። ሶ ሕጂ ግን እቲ ሰብ ቀልጢፉ ኣብ ጥርጣረ ክፉእ ይኣቱ። ሽዑ ኸማን ኣብቲ ዜና እንድሕር ኣስተብሂልኩም፣ ብሕልፊ ኣብዚ ዩቲዩብ፣ ዩቲዩብ እንዲዩ ከዓ ዝገደደ፣ ኩሉ ሰብ ከዓ ዩቲዩብ ስለ ዝሰርሕ፣ እዚ ከዓ ኣብኡ ድሮ መን ኣንስቲ እየን እቲአን ሓደገኛ ዝኾና ዝበዝሐ ክራይም ዘለዎን ኢሎም፣ ዘይከውን ስታቲስቲክ፣ እቲ ስታቲስቲክ ከንብበልኩም ይኽእል እየ። ኤርትራ የላን፣ ፈትሸዮ ኣለኹ፣ ግን ክነግረኩም ኣነ፣ ቀዳመይቲ ሓደገኛ ዝበሃላ በቲ ስታቲስቲክ ማለት እዩ፣ ደቂ ማሮኮ፣ ድሕሪኡ ደቂ ሲርያ፣ ድሕሪኡ ኣፍጋንን፣ ደቂ ኣፍጋኒስታን፣ ደቂ ኢራካ፣ ደቂ ቡልጋርየን፣ ሴርቢየን፣ ቡልጋርየን፣ እቲ ናይ ቀደም ዩጎስላቪያን ዝነበረ እዩ ማለት እዩ። ሓደ ከባቢኡ ጥቓ ንጥቓን እዮም። ሮሜንየን ትፈልጥዎ ትኾኑ፣ ቱርኪ፣ ኡክራይነ ከዓ ንድሕሪኡ፣ ድሕሪኡ ከዓ ፖለን፣ ኣብ መወዳእታ ከዓ ብውሑድ ማለት እዩ ጀርመን ዝብል ኣሎ እቲ ስታቲስቲክ ማለት እዩ። ኣንስቲ ካብዚ ስኒ ብብዝሒ ክራይም ዝተረኸበለን ብስታቲስቲክ ማለት እዩ ብሓፂሩ። ሽዑ ኣብቲ ግዜ እቲ ድሮ በዚ ስታቲስቲክ ኢሎም ካብዚስ መን እየን ዝኾና ኢሎም፣ ኣብ መወዳእታ ግን ጀርመናዊት እያ ነይራ። ሕጂ እቲ ሜድያ ንባዕሉ ሓንጎልና የናውፆ እዩ። ስለዚ እቲ ህዝቢ ኸማን እቲ ዝሰምዖ 10 ግዜ ከምኡ ጥራይ እንድሕር ትሰምዕ ኮይንካ ከዓ፣ ንውሱናት ሰባት እንዳጸላእኻዮም ክትከይድ ትኽእል ኢኻ። ጽልኢ ክትሕድር ትኽእል ኢኻ፣ ክትፍጽም ትኽእል ኢኻ። እዚ ከዓ እዩ እቲ ሓደገኛ። ብኸምኡ ከዓኒ እዚ ዝተፈላለየ ዩቲዩብ ኣለዉ። ሕጂ ኣብ ከምዚ ኢታት ጥራይ ዘምፁ፣ ብሕልፊ ናይ ወጻእተኛታት፣ ዝተፈላለየ ክራይም። ስለዚ እቲኣ መንግስቲ ትፍትን እንድያ እዚ ጉዳይ ጠጦ ክተብሎ፣ ግን ከቢድ እዩ ከዓኒ። በቲ ሓደ ወገን ክትሕልወና ትደሊ፣ እቲ ሰላም ክህልው ኣብቲ ሕብረተሰብ ትደሊ፣ በቲ ሓደ ወገን ግን፣ እቲ ሰብ ከዓ ንዕኦም መሊሱ ንመንግስቲ ይኸሶም ኣሎ። ንስኻትኩም ስኒ ኣብ ክንዲ ንደቂ ዓድኹም ትከላኸሉስ ንኻልኦት ኢኹም ትከላኸሉ ዘለኹም። ሓደ ኣይፎ ኣብቲ ዓዶም ከይድኩም ዘይትሰርሑ ገለ ይበሃሉ ማለት እዩ። እቲኦም፣ ብሕጋዊ ያ፣ ክከላኸሉልካ ዝፍትኑ፣ ከም በዓል፣ ሕጂ ብኣምሆይ ዘምጻኽዎ 170 ገዛውቲ፣ ተፈቲሸን ማለት እዩ። ብሰንኪ ክፉእ ኮመንት ጀርመናውያን ኣብዚ ሶሻል ሚድያ ዝጸሓፉ 170 ገዛ ኸይዶም ወተሃደር ኮይኖም ማለት እዩ። ንኮ ምድሪ፣ ፈቲሾሞ ሙሉእ ገዛኦም ማለት እዩ። እዚ ከዓ ቀሊል ጉዳይ ኣይኮነን። ክንደይ ኣገዳሲ ከም ዝብሎ እቲ መንግስቲ እዩ ዘርእየካ። ጽልኢ ከይበዝሕ መታን ከዓ እዚ ፖላሪዜሽን እዚኦም ከምዚኦም፣ እቲኦም ከምዚኦም ኢልካ እዚ ሓደገኛ እዩ ነቲ ሕብረተሰብ። ኣባና ኸማን ክንጥንቀቐሉ ኣለና። ንዓና ኸማን ትምህርቲ ክኾነና ኣለዎ። ከመይ ገይሮም ብክንደይ ወተሃደር ነዚ ጉዳይ የጻርይዎ ኣለዉ ኢልካ። ካብዚኦም 170 ገዛውቲ ከዓ 60 ሰባት ተኣሲሮም ኣለዉ። ኣብ ፈተሻ ድዮም? ኣብ፣ ያ፣ እንተስኹም ገና ኣለዉ ማለት እዩ። ሶ ዳርጋ፣ ያ፣ ቁሩብ ካብ ፍርቂ ጎደሎ ማለት እዮም። 60 ሰባት ክስታይ፣ ዝያዳ ክስታይ ይኾኑ ኣለዉ፣ ተኸሲሶም ኣለዉ ማለት እዩ። ልዕሊ 60 ባ፣ ልዕሊ 60፣ 60 ገለን እዮም። ኤኒዌይ፣ ሶ እንዳን ከምኡ ከዓኒ ሓንቲ ቻነል ኣላ ኣብ ዩቲዩብ፣ ብዘየገድስ ሽማ ደሓን፣ እሳ ከዓ፣ ተኸልኪላ ነይራ፣ ተኸልኪላ ቀንያ። ሕጂ ከዓ መሊሳ ኣብ ዩቲዩብ ኣብ መንግስቲ ኸልኪላታ ነይራ። በርከ ከምኡታት ጥራይ ናይ ጽልኢ ስለ ያ ብዙሕ ክስታይ ዘምፁ ዝነበሩ፣ ሕጂ ከዓ ግን ስዒሮም፣ እግባይ ኢሎም ማለት እዩ። እቲኣ ቻነል ንሕናስኒ መሰልና እዩ ድላይና ክንብል፣ Meinungsfreiheit, Redefreiheit ኣለና። ኣዞ እቲ ናትና ኦፒኒየን ክንገልጽ ዘረባ ከዓ ከም ድላይና፣ freedom of speech ኣለና ኢሎም፣ ረቲዖሞ ንመንግስቲ ጀርመን ማለት እዩ። እዚ ሕጂ ሰሓቦ ጉተቶ ኣሎ ማለት እዩ። ከምዚ እንድሕር በዚሑ ግን ከማን እቲ መንግስቲ ክከላኸለልና ኣይክእልን እዩ። ስለምንታይ? እቲኦም ጸላእቲ እንድሕር በዚሖም እቲ ህዝቢ እዩ ከዓ ዝውስን ኣየናይ ፓርታይ እያ ነቲ ህዝቢ ትመርሖ። ተረዲእኹምኒ? ሶ ስለዚ ስኒ በብሸነኽና ቀዳማይ ነገር ምጥንቃቕ፣ ኣብ ዝኸድናዮ ዝኾነ ሸለል ዘይምባል። እቲ ሰብ ኣብ ቀረባ እዩ ዘሎ። ኣብ ስራሕኻ ዲኻ፣ ኣብ ደገ ዲኻ፣ ኣብ ዝኾነ፣ ከም ቀደሙ እቲ ሰብ ብሰላም ኣካይዳ የብሉን። ከምዚ ንሪኦ ዘለና ብክልቲኡ ሸነኽ፣ ብወጻእተኛ ክኸውን ይኽእል እዩ ወይ በቲኦም ጀርመን ከማን፣ ኩሉ ሰብ ስኒ ኣብ ቀረባ እዩ ዘሎ። I don't know፣ ብዙሕ እንድዒ ኣነ ከመይ ኮይኑ ይስምዓኒ፣ ብዙሕ ሰብ mental health problem ገይሩ ኣሎ። እዚ ከማን ኣብ ስታቲስቲክ ኣሎ፣ ከምኡ ዝበሃል። እቲ ቀንዲ ምኽንያታት ከምዚ ምብዝሑ ግን ከዓ ያ ዝተፈላለየ እዩ። እስኻትኩም እንታይ ተጥርጥሩ ትኾኑ? ስለምንታይ እዩ ክሳብ ክንዲ ዝበዚሑ ዘሎ? ፋይናንሽል ኢኮኖሚካል ጥራይ ድዩ እቲ ምኽንያት? ያ ብሰንኪ ገንዘብ ዘይምህላው ድዩ? ኣነ ኣይመስለንን። ካልእ ምኽንያታት ኣለዎ፣ ብዝያዳ ይብል ማለት እዩ። እስኻትኩም እቲ ምኽንያት ትጥርጥርዎ ኣብ ታሕቲ ጸሓፉለይ። ብሓጺሩ ግን እቲ ጽልኢ እንዳበዝሐ ይመጽእ ኣሎ። ሓደ ንሕና ኸዓ ርግእ ክንብል ኣለና፣ ድሕር ክንብል ኣለና። ኣብ ዝኾነ ዘይምክታዕ ንዓና ዝሓለፈ ሰሙን ሓደ ነገር ከማን ኣጓኒፍና፣ እዚኣ ቪድዮ ከይትነውሕ እዝን እዝን ክብል ኣይደልን እየ ብዚ እምበር፣ በቃ ሳምታይምስ፣ ሸለል ክትብሎ ሕሸካ እቲ ጉዳይ ካብ ምስቲ ሰብ፣ ዘይትፈልጦ እንታይ ዓይነት ሜንታል ፕሮብሌም ኣለዎ ወይ እንታይ ዓይነት ጉዳይ ጠባይ ኣለዎ ኢልካ ንዘይጠቅም፣ ህይወትካ ከይትስእን ሸለል ምባል ይሓይሽ። ሓንሳ ሓንሳ ድሕሪኡ ከማን የተሓሳስበካ እዩ። ብኻ ከም ዝገበርኩ ገለ ትብል ትኸውን፣ ግን ኣድላይ ኣይኮነን። ብሕልፊ ኣብዚ እዋን እዚ እቲ ሰብ ኣብ ቀረባ ዘሎ ኮይኑ ይስምዓኒ። እቲ ቁጽርታት ከዓ የርእዮ ኣሎ ክንብል ንኽእል ኢና። ስለዚ ኣብ ከምዚ፣ ንኹላትና፣ ዝተፈላለየ ሓበሬታ ጠቓሚ ትብልዎ ተስፋ ይገብር። ነቲ ህዝብና ከዓ ሼር በሉሉ። ከምኡ ከዓ ናይ ዓንተወይ ኣብቲ ኣብ ቪድዮ ናይቲኦም ቆለውዕ ዝበልኩ ናብ ምሕምባስ ክኸዱ ከለዉ፣ ተጠንቀቁሎም፣ እዝን እዝን ይፍጸም ኣሎ ኢለ ኣብቲ ሓንቲ ቪድዮ ናይ ትማሊ ማለት እያ፣ እሳ ፈትሽዋ። እሱ ጥራይ ዘይኮነ ግን ናይ ኣዋልድ ጥራይ ደቅኻ ኣዋልድ እንድሕር ኮይነን ጥራይ ኣይኮንካን ክትጥንቀቕ ዘለካ፣ ኣብ ኣወዳት ከማን ከምኡታት ጸገም ኣሎ። ስለዚ ኩሉ ግዜ፣ ምጥንቃቕ ይሓይሽ። ኣብ ሽፒልፕላትስ ድዩ ኣብ ገለ ከማን በይኖም ኣይትሕደግዎም ብዝከኣል መጠን። And ኣብ ጌልዘንኪርሽን ኢለ ብዘረባ ተጋጌ ማለት እዩ። ጌለንሃውስን እዩ ነይሩ እቲ ቦታ፣ ግን ሓቂ ሓይሽ ጌለንሃውስን ድዩ ጌልዘንኪርሽን ድዩ፣ ኩሉ ሓደ እዩ። እቲ ስታቲስቲክ ከዓ ዝያዳ እዩ ዘሎ። እዚ ኣጋጣሚ ኣብ ዜና ብብዝሒ ስለ ዝመፀ እዩ እምበር፣ ዝያዳ ከምዚኢታት ብዙሕ እዩ ዘሎ። ሶ እቲኦም፣ መሕምበሲ ኸማን ሕጂ ሓድሽ፣ ዝገብርዎ ዘለዉ፣ ሞር ሴኩሪቲ ክገብሩ ደልዮም ኣለዉ። ብርከ ያ ሓደ ቆልዓ እንድሕር ከምኡ ገይሮሞስኒ ቀሊል ጉዳይ ኣይኮነን፣ ሓደ ኸማን በዚሑ ማለት እዩ። ስለዚ፣ እሱኢታት ዝያዳ ሴኩሪቲ ክገብሩ እዮም። ግን ኦፍ ኮርስ ከዓ መን እዩ ፋይናንስ ዝገብሮ? ናይ ግድን ንሕና ኸማን ዝያዳ፣ ያ መእተዊ ናብቲ መሕምበሲ ድዩ ገለ ክንከፍል ኢና። ግን ሴኩሪቲ እንድሕር ገይሮም ከማን ስኒ የለን ማለት ኣይኮነን። ባዕልኻ ሓላፍነት ክትወስድ ኣለካ። ካብ ኩሉ ከዓ ደቅኻ በይኖም፣ እስኻ ኸማን ኣብኡ ከለኻ ሸለል ኢልካ በይኖም ኣይትሕደጎም። እስኻ ስለ ካልእ ክትዕርፍ ስለ ዝደለኻ ወይ ፀሓይ ስለ ዝበርትዓትካ ንበይኖም ኣነ በቲ ተኸዊለ ኣለኹ እሞ እሳቶም ኣብዚ በይኖም ይፃወቱ ኢልካ ክትሓድጎም ኣይትኽእልን ኢኻ ኣብዚ እዋን እዚ። ከምዚ ኣብቲ ካልእ ቪድዮ ዝገለጽክዎ ካብ ኩሉ ከዓ ኣይፍቀድን እዩ። ባይ ዘ ወይ እዚ ኸማን፣ ኣብ መሕምበሲ ብዙሕ ግዜ ንሪኦ እዩ። ብሕልፊ ወጻእተኛታት እቲ ሕጊ ዘይምፍላጥ ድዩ ወይ እምነት ምህላው ድዩ ቆለውዕ ኣብ ከባቢ ማይ ዘሎ በይኖም ጭራሽ ክትሓድጎም ኣይፍቀድን እዩ። በርካ ኣይትፈልጥን ኢኻ። ነንሕዶም ኣብኡ እንዳተፃወቱ ናብ ታሕቲ ነቲ ሓደ ቆልዓ ናብ ታሕቲ ይጸቕጥዎ፣ እስኻ ኸኣ ኣብ ርሑቕ ኣለኻ፣ ሓደ ኣብ መንጎኦም ክትኣቱ ኣይትኽእልን ኢኻ። እቲ ማይ ንባዕሉ ስኒ ናቱ ሪስክ ስለ ዝኾነ ጭራሽ ንበይኖም ክትሓድጎም ከማን እኳ ኣይፍቀድን እዩ። ባይ ዘ ወይ፣ ቆለውዕ ክሳብ ዝቑጸሩ። ስለዚ፣ እዚኣ ኸኣ ከም ሓበሬታ ክብለኩም ይደሊ። ኣብ ከምኡ ከማን ዝተፈላለየ ኣጋጣሚ እዚ፣ ያ፣ ኡንፌለ ሓደጋታት ምስ ቆለውዕ ንቆለውዕ ኣሎ። ሶ፣ እዚ ኸማን ሸለል ዘይምባል፣ ደሓን ወደይ ጎበዝ እዩ እሞ፣ ሓደ ይከውን ኢልካ፣ ክትሓድጎም ኣይትኽእልን ኢኻ። ከምኡ ኸማን ሓበሬታ ይብሉ እዮም ኣብቲ መሐንበሲ እቲኦም ሽቪምባድ፣ ኣብኡ ዝሰርሑ ማለት እቲኦም ሬቱንግስማይስተር፣ ባደማይስተር ማለት እዮም። እንድሕር ኣስተብሂልኩም፣ ይቃወምዎ እዮም። እዚ ኸማን ቆለውዕ በይኖም ኣለዉ፣ ኣበይ ኣለኽን ኣዴታት እንድዒ ሰሚዕኹም እንድሕር ኮንኩም፣ ማለት እዩ። ኣነ ኣጋጢምኒ ኣሎ፣ እንድሕር፣ ቆለውዕ ምስ ዓቢ ሰብ ዘየለዉ፣ ናብ ኣዴኹም ኪዱ ገለ ይብልዎም እዮም ነቲኦም ቆለውዕ ኸማን። በርከ ንኹሎም ስኒ እሳቶም ክሕልውዎም ኣይክእሉን እዮም። ንኽንደይ ቆለውዕ ኢሎም እዮም ከ ንኽሕልዉ? እንተ ገለ ኮይኑ ኸኣስ ክሳብ ክንደይ ቀልጢፎም ኣብኡ ክበጽሑ ይኽእሉ? ኤኒወይ፣ ተስፋ ይገብር ክጠቕመኩም። ካልእ መዓልቲ ካልእ ሒዘ ክመጽእ ተስፋ ይገብር። ኖርማል ካልእ ነገር እየ፣ ቀራሪበ ነይረ፣ ግን እዚ ናይ ሎሚ ስለ ዝኾነ ዳርጋ ኩሉ ክነግረኩም ወይ ትማሊ ገሊኡ፣ ክነግረኩም ይደሊ ማለት እዩ። ወይ ሰንበት፣ እዚ ናይዚ ወዲ ኣልጌርያ ናይ ሰንበት እዩ ነይሩ። ከምዚ ትርእይዎ ነጊረኩም ኣለኹ መሰለኒ እቲ ግዜ መኣስ እዩ። ዳርጋ ኩሉ ግን ኣክትዌል እዩ። ታንክ ዩ። ሰሰናዩ ትምነየልኩም። ባይ።